ሰላም ተኸታተልቲ ማይክ ሚድያ لما أنتي أو حكegna zanta ዝተመርኮሰ መሳጥ zanta ሒዘልኩም ቀርበለኹ ሰናይ ምክትታል ካብ ዓደይ ካብ ዝወፅእ ኣብ 10 ዓመተይ لما أنتي ቆሪፀ ናብ ዓደይ ጠቕሊለ ክኸይድ እየ ብዙሕ መዓልቲ ዓደይ ንኽዓቱ ልበይ ተንቀደዋላ ملا أكلاتي معز كم لبي تأزز خوين يفلت ننجرو أب سدت 10 عمت راح أيكونن حليفة إذا 10 عمت زنبر كله يو اتزباخن كوغن ناو قطري أي تخون زخل عمت أب سدت تنبر زترفكو نجر تهلوا لو واحد محزوتن صندوقات كداونتن ካብ ዝንላዕሊ ግና ምንም ከም ዘይብለይ እየዝፈልጥ ኣብ ዓድና ዘሎ ሰብ ግና ደስ ከም ዝበሎ እዩ ዝሓስብ ቅድሚ 3 ዓመት ክመጽእ የለ ምስተዛረብኩዎም ኣደይ ጥራሕያ ሕጉስ ኢላ ጓለይ ንዕለይ ዝበለትኒ ምንዓሰይ ምዕባየይ ኣዝማድ ኣረኽንደይ ሄሎ ኣብዚ ሰሙን ሓዲስ ዝወረደ ላፕቶፕ ሂስክለይንዒ ሄሎ ጋላክሲ ሞባይል ሂስክለይንዒ ዝኹሉ ዝጽውዕዎ ኤሌክትሮኒክስ ኣነ ንባዕለይ ኣይፈልጦን ኣነ ዝጥቀመሉ ሞባይል ንባዕሉ ናይ ሎሚ ክንደይ ዓመት መዳመይ ዝገዝአትለዩ በዚ ተለዓለ 3 ዓመት ኣብዚ ኣብ ስደት ሕሊፈዮ ሕዚ ግና ክመጽየ ኣይመጽን የለን ናብ ዓደይ ከም ዝኸድ ዝፈልጣ ማሓዙተይ ጥራሕየን ኩሉ ነገረይ ጠራኒፈ ናብ ስደተይ ምለስን ኢለ ክወፅእ ወሲነየ ምስ ማሓዙተይ ተፋለጥኩ ኣብ ስደት እየ ክልቲአን ክርስቲያን እንትኾና ሰለስቴና ድማ ኣስላሚና ፍቅርና ፍሉይ እዩ ኣብ ኩላትና ዘሎ ባህሪ ሓደ ዓይነት እዩ ናብ ዓደይ ዝኸደሉ መዓልቲ በፂሑ ምስ ማሓዙተይ ቻው ተባሂልና ተፈላለና ተመስገን ኣብ ክንደይ ዓመተይ ዓደይ ክሪኣየ ሓደ ግዘ ሰብ ካብ ዞረይልና ንላዕሊ ቀሪብና ንሪኦ ዝመስል ነገር የለን ናብ ዓደይ ኣቴ ምስ ቤተሰበይን ማሓዙተይን ተራኸብኩ ናይ ቀደም ማሓዙተይ ኩለን ተመርኤን ወሊደን ኩለን ኣብ ጽቡቕ ኩነታት ኣለዋ ኣነ እምበር ምሽኪን መንከርተቲት ኣበየለኺ ከመየለኺ ዝብለኒ ዘየለ ብሕታዊት ኣረ በረኻ ንበረኻ ዝዘውር ናትኪ ዕጫ እዝዩ ተባሂላ ትነብር ዒፍ ይመስል ብዘይ ክንፊ ዝበርር ንስደት ማንም ኣይፈቱን ግዴታ ኮይኑዎ እምበር ብዙሕ ግዜ ሓዳር ተሞከርኩ ዋላ ኣይተሳኽዐለይን ብዝኾነ ዘይኮነ ምኽንያት ዕድመይ ብናይ ባዕለይ ጌጋ ብዘይ ምንም ለውጢ ኣብዚ ኣብፂሐዮ ሕዚ ግና ንዓይ ደልዩ ንዝመፀ ድልውት እየ ነዚ ድማ ማሓዙተይ ቤተሰበይ ኩሎም ይፈልጡ እዮም ናብ ዓደይ ካብ ዝምለስ ሓደ ወርሒ ኮይኑኒ ጽቡቕ ግዜ እውን ኣሕሊፈየ لما أنتي قدم زفلتن محازوتي مساح قابي زنانيين مقوة السئة عرسي أزقاجي أنا كاب زنبرلو بطعم سلزرحق بقزة كل على اللني من أصحفتي قروب فناتني تملست أنا ون من قديك أتسلا تاكسينات حزبوتا كبتزح قروب من قدم سكاريني ናይ ጉያ ድምጺ ተሰምዐኒ እቲ ዝጎይ ዝነበረ ወዲ ኣብ ቅድመይ ጠጠው እናበለ ኡፍ ቀሲልኪ ኣይትኸድን ታየሽኩለኪ ናባኽ ክበጽሕ ክጎይ ሳንባይ ተፊአያ ነይረ በለኒ ናብ ባይታ እንዳተጎንበሰ ኣነ እውን ደንጊጸ ታይኻ ትኾን ኢለ ጉዕዞ ጀሚረ መንገደይ ዓገተን እሞ ንፋለጥ ክብል ተዛረበኒ ሕዚ ኣናዲዱኒ ሹመይ ናጊራዮ
ቀልጢፉ መንገደይ ክለቀለይ ኢለ መንገደይ ለቂቁለይ ፍጥን እናበልኩ ታክሲ መትሐዚ ቦታ በፂሐ ታክሲ ክሳብ ዝመጽእ ጠጠው ምባል ግድን እዩ ይቕሬታ ኢሉኒ ዙር ምስ በልኩ ለካ ተኸቲሉኒ መጽዩ ኣይትከታተለኒ ኢለዮ ገጸይ ኣሲረ ትፈልጠኒ ዲኻ ኢለ ዓውበልኩሉ ኣረ ይፈልጠክን ክብል መለሰለይ ርግእ ብዝበለ ድምፂ ስቕ ኢለዮ የኣላህ ዘሎ ናይ ታክሲ ተራ እቲ ብድሕረይ ኮይኑ ዝዛረበኒ ዝነበረ ወዲ ከይዱዩ አልሐምዱሊላህ ድሕሪ ቁሩብ ጻንሒት ላዳግ ታክሲ ብክላክ ጸውዐኒ ብምልክት ንዓይ ዲኻ ኢለዮ ንሱውን እወ ክብል መለሰለይ ናብኡ ኸይደ ኣቤት ክብል ኣዛሪበዮ ናበይ ከም ዝኸድ ጠየቐኒ ተዛሪበዮ ኩንትራት ብትሑት ዋጋ ከም ዘብጽሐኒ ተዛረበኒ ከኣቱ ወይስ ተሓሰብኩ ዋላ ጠጠው ምዋል ስለ ዘጽለአኒ ኣለሃሎ ኢለ ኣተኹ ናብ ናይ መሓዙተይ ገዛ ኣብጽሐኒ መውረድ እየበጺሐ ሒሳብ ክኸፍል ቦርሳይ ምስ ከፈትኩ ሒሳብ ከም ዝተኸፈለ ነገረኒ ደንጊጸ ምን ክኾን ይኽእል ክብል ጠይቐዮ መንነቱ ክነግረኒ ኣይደለየን በቃ ኣመስግነለይ ኢለዮ ናብ መሓዙተይ ከድኩ ምስ መሓዙተይ ተዘናጊዐ ልክ 11 ሰዓት ምስ ኮነ ካብቲ ገዛ ምስ ወጻኹ ቀትሪ ዘምጸኒ በዓል ታክሲ ካብቲ ገዛ ቁሩብ ርሕቕ ኢሉ ጠጠው ኢሉ ነበረ ምስ ረአየኒ ዝጸዋዕኽዎ ይመስል መጺኡ ኣብ ቅድመይ ጠጠው በለ ኣይከድን ኢለ ብዙሕ ተኸራኺረዮ ብኽርክርናቱ ተሸኒፈ ኣተኹ ኣብ በሪ ገዛይ ኣብፂሑ ንኸደ ካብቲ ዝኸዶ ተመሊሱ ናብ ዝኾነ ቦታ ክትኸዲ ኣብ ዝደለኽዮ በዚ ስልኪ ደውሊ ኩንትራት ስለ ዝሰርሕ ትረኽብኒኺ ኢሉ ኣብ ወረቐት ተጠቕለለ ስልኪ ቁጽሪ ሂቡ ንኸደ እዚ ምስ ኮነ ድሕሪ ሓደ ሰሙን ምሰደይን ኣሕዋተይን ዘመድ ክንጥይቕ ናብ ሓደ ቦታ ክንከይድ ሓሰብና ብዝሃበኒ ስልኪ ቁጽሪ ደው ኢለሉ ብፍጥነት እዩ መጺና ንሕና እውን ተታሒዝና ወጻና ናይቲ ታክሲ ሹፌር እቲ ሓደ መዓልቲ ተኸቲሉ ንመጺኡ ተፋለጠኒ ወድዩ እዚ ወዲ ኸባይ ታዩ ደል ይበልኩ ብውሽጠይ ኣደይ ኣብ ጎነይ ስለ ዝነበረት ሕማቕ ዘረባ ኣይተዛረብኩን ነደይ ልክዕ ኸመዲኡ ናተኸናኸና ናብቲ ዝበልናዮ ቦታ ኣብጽሐና መሊሱ መጺኡ ወሰደና ግና ቅርሺ የተቐበለናን ኣደይ ድማ ድፍረታ ታክሲ ብዘድልያ ቁጽሪ ጸውዕዮ ትብለኒ ተጸዊዐዮ ንሱ ተሓጓሱዩ ኣደይ ፈትያቶ በዚ መልክዕ ብዙሓት ኣዋርሕ ሓለፉ ምስ ቤተሰበይ ብደንቢ ተፋለጠ ሓደ መዓልቲ ንዓይ ክምርዖኒ ከም ዝደሊ ነገረኒ ንገዛና እውን ሽማግለ ለኣኸ ቀዲሙ ቅድሚ ሽማግለ ምልኣኹ ዝጠየቓ ነደዩ ነይሩ ኣደይ እውን ፈትያቶ ልክዕ ኣብ ተፋለጥናዮ ኣብ ዓመቱ ቃል ኪዳን ኣሰርና ልክዕ ቃል ኪዳን ምስ ኣሰርና ኣብ ዓመቱ እቲ ሓቂ ተዛረበኒ ለካ ንሱ ሹፌር ናይ ታክሲ ኣይኮነን ንኣይ ክረክብ ኢሉዩ ናይ ታክሲ ሹፌር ዝኾነ ወለዲ የብሉን ክልተ ኣሕዋት ኣለውዎ ምስ ኣሕዋቱ እዩ ብሓደ ዝነብርን ዝሰርሕን እዚ ዝኾን ዘሎ ንመርዓና ሓደ ወርሒ ምስ ተረፈዩ ኣሕዚኑኒ ብጣዕሚ ኣሕዚኑኒ ካብ ናይ ደይ ሰፈር ቁሩብ ርሕቕ ኢልና ብሓደ ምንባር ጀመርና ክደልዩ ዝሰኣንክዎ ጊዜኡ ሓልዩ ክደልየኒ መጺኡ ዝደልዩ ዓይነት ሰብኣይ ሂቡኒ ምንም ነገር ተዘይሓለወና ዋላ ደስ ዝብል ህይወት ምንባር ጀመርና ኩሉ ግዜ ካብ ስራሕ ክምለስ ተሎ
ቁርኣን ይቕረአኒ ንሱ ጎበዝ እዩ ቁርኣን ብደንብ እዩ ምቕራእ ዝኽእል መሓዙታይ ጎረቤት ኩሉ ሰባኣና ይቐንዕ ለማዓንቲ ምስ ዘፍቅሮ በዓል ገዛይ ካብ ንምርኦ 1 ዓመት ኮይኑና ሕዚ ናይ 7 ወርሒ ጥንስትየ ንዓይ ዘሐጉሰኒ ነገር ክገብር ኢሉ ዘይገብሮ ነገር የለን ስለ ኩሉ ነገር አልሐምዱሊላህ ንአላህ የምስክኖየ ንኹለን መሓዙተይ ከም ናተይ ዓይነት ሰብኣይ ክህበኒ ምነ ለማዓንቲ መሓዙተይ ምስ በዓል ገዛይ ምሳሕ ጋቢዘናንየን ካብ ገዛ ወፂና ናኸድና ተለና ነተስፓልቲ ቅድሚያ ንዓይ ሻጊሩ ክሓልፍ ክብል እናበረረ ዝመጽእ ዝነበረ መኪና ወቂዑ ደርበዮ ድሕሪኡ ዝኾንክዎ ኣይፈልጥን በዓል ገዛይ ደም ብደም ኮይኑ ዘፍቅሮ ኣቦ ወላደይ ህይወቱ ሓሊፉ ዝሓሰብናዮ ኩሉ ኣይኮነን ኣላህ ንዕኡ ዝሃበኒ ንዓይ ክፍትን ኢሉ እዩ ማለት እዩ ባዕሉ ይህበና ባዕሉ ይምንጥለና ክሪኦ ዝደሊ ውላዱ ተይረአየ ቀትሪ ጸልሚትዎ ፍቕርና ኣጣዓዒምና ተይወዳእና ተፈሊኒ ዝተረፈኒ ነገር ተሃለወ ትዝታ ጥራሕ እዩ ለማዓንቲ በዓል ገዛይ ካብ ዝስእኖ 4 ወርሒ ኮይኑኒ ኣነ እውን ናይ 2 ወርሒ ሓራስየ ዝወለድክዎ ወዲ ተባዕታዩ ስለ ኩሉ ነገር አልሐምዱሊላህ ንበዓል ገዛይ ነብሱ ይምሓሮ ኩሉ ሻብ ኣብ ልበየሎ ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉለይ ነዚ ቻናል ሓደሽቲ እንድሕር ዳሃሊኩም ሳብስክራይብ ገብርዎ ላይክ ሼር ከይትርስዕዎ ይቕኒለይ